ኣብ ትሕቲ ዙር ምሕዝነትን ብቕዓትን ዝብል ቴማ ዝካየድ ዘሎ ዙር ኤርትራ 2017 ሎሚ ሰሉስ ፈሊሙ። ሰላም ዝኸበርኩም ተዓዘብቲ፣ ዙር ኤርትራ 2017 ሎሚ ካብ ከተማ ድባርዋ ተበጊሱ ኣብ ከረን ብዝዛዘም ናይ 127 ኪሎ ሜተር ውድድር ክቕጽል እዩ። ኣብ ከተማ ኣስመራ ዝሓደሩ ኩሎም ተቐዳደምቲ ድማ ከተማ ድባርዋ ኣትዮም ኣለዉ። ዙር ኤርትራ 2017 ሓሙሽተ መድረኻት ኣጠቓሊሉ እዩ ሎሚ ካብ ከተማ ድባርዋ ተበጊሱ ኣብ ከተማ ከረን ክዛዘም። ከምቲ ኣብ ዝሓለፈ ክልተ ውድድራት ናይ ፈንቅል ቻሌንጅ ከምኡውን ማሳዋ ሰርኪት ዝረኣናዮ፣ ኣብዚ ውድድር እዚ 10 ጋንታት ክሳተፋ እየን ተባሂሉ ነይሩ። ኣብ ኣስመራ ዶንግያ ዝኣተወት ሃገራዊት ጋንታ ኬንያ ድማ ነዚ ውድድር እዚ ተሳቲፋቶ ኣላ። ናይ ሎሚ መድረኽ ብንኣሽቱ ንኣሽቱ ኩጀታት ጀሚሩ ንዓቐበት መንጉዳ ሰጊሩ ብማእኸል ከተማ ኣስመራ ሓሊፉ ቁልቁለት ናይ ልቢ ትግራይ ሰጊሩ ኣብ ከተማ ከረን ዝዛዘም ብምዃኑ ኣዝዩ ሓያል ምትህልላኽን ክብደትን ክረኣዮ ትጽቢት ኣሎ። ብፍላይ ናይ ሎሚ ውድድር ድሕሪ ኣስመራ ክሳብ ከረን ኣብ ዘሎ ቦታ ቁልቁለትን ጎላጉልን ዝዓብለሎ ብምዃኑ ዓቐበት መንጉዳ ሓይሊ ናይ ተቐዳደምቲ ክትፍትን ኣብዚኣ ሰቢሮም ዝወፁ ተቐዳደምቲ ድማ ኣብ ከተማ ከረን ዕዉታት ናይ ምዃን ተኽእሎ ስለ ዘለዎም ናይ ሎሚ ናይ ድባርዋ ናይ ከረን ውድድር ካብ ድባርዋ ናብ ከረን ኣብ ዝተዘርግሐ ውድድር ንመንጉዳ እትድይብ ጉጅለ ቀዲማ ከተማ ከረን ናይ ምእታው ዕድል እውን ወይ ዓወት ከተመዝግብ ስለ ትኽእል ናይ ሎሚ ውድድር ኣብ መንጉዳ ዝዛዘም እዩ ተባሂሉ እዩ ዝግለጽ ዘሎ። ህዝቢ ከተማ ድባርዋ ንተሳተፍቲ ዙር ኤርትራ 2017 ብድምቀት እዩ ተቐቢልዎም። ነቶም ኣብታ ከተማ ዝዓኸኹ ናይ ሎሚ ተሳተፍቲ ዙር ኤርትራ ዝኾኑ ተቐዳደምቲ ድባርዋ ነበር ድማ ብፍሉይ ኣተባቢዕዎም። ኣብዚ ናይ ሎሚ ውድድር ክልተ ነጥቢ ዘውህብ ናይ ዓቐበት ውድድራት ነይሩ እዩ። ኣብ መንጉዳ ኣብ ዝተኻየደ ናይ ዓቐበት ውድድር ቀዳማይ ዘመንፈስ ሰለሙን ካብ ሃገራዊት ጋንታ ኤርትራ፣ ካልኣይ ሳይሞን ሙሴ ካብ ሃገራዊት ጋንታ ኤርትራ፣ ሳልሳይ ሃኒባል ተስፋይ ካብ ኣስቤኮ፣ ራብዓይ ድማ ኣሮን ደብረጽዮን ካብ ኣስቤኮ ክኾኑ እንከለዉ፣ ኣብ ካልኣይቲ ኣብ ደቀምሓረ ደንበዛን ኣብ ዝነበረት ናይ ዓቐበት ቅጽበታዊት ውድድር ድማ ቀዳማይ ዳዊት ሃይለ፣ ካልኣይ ዘመንፈስ ሰለሙን ካብ ሃገራዊት ጋንታ ኤርትራ፣ ሳልሳይ ድማ ሚካኤል ሃብቶም ካብ ኤሪተል። ኣብዛ መድረኽ እዚኣ ነጥቢ ዘውህብ ቅጽበታዊ ውድድራት ነይሩ እዩ። ኣብ ዓዲ ተክሌዛን ቀዳማይ ሳይሞን ሙሴ ካብ ሃገራዊት ጋንታ ኤርትራ፣ ካልኣይ ተስፎም ዑቕባ ማርያም ካብ ሃገራዊት ጋንታ ኤርትራ፣ ሳልሳይ ድማ ዘመንፈስ ሰለሙን ካብ ሃገራዊት ጋንታ ኤርትራ። ኣብ ኤደን ኣብ ዝተኻየደ ቅጽበታዊ ውድድር ቀዳማይ ሳይሞን ሙሴ ካብ ሃገራዊት ጋንታ ኤርትራ፣ ካልኣይ ዳዊት ሃይለ ካብ ክለብ ሰምበል፣ ሳልሳይ ድማ ተስፋይ ምሕረተኣብ ካብ ኤሪተል። ዝበዝሑ ተቐዳደምቲ ብሓባር እዮም ኣብ ቅጽበታዊ ውድድር ኣብ ውሽጢ ከተማ ከረን በጺሖም። ኣብቲ ዝተኻየደ ሓያል ቅጽበታዊ ውድድር ድማ ቀዳማይ ሜሮን ተሾመ ካብ ባይክ ኤድ፣ ካልኣይ ክለንት ትሬቪኖ ሄንድሪክስ ካብ ደቡብ ኣፍሪቃ፣ ሳልሳይ ሬዲ ሓሊላች ካብ ኣሞረቪታ፣ ራብዓይ ተስፎም ዑቕባ ማርያም ካብ ሃገራዊት ጋንታ ኤርትራ፣ ሓምሻይ ሲራክ ተስፎም ካብ ኤሪተል፣ ሻድሻይ ሚካኤል ሃብቶም ካብ ኤሪተል፣ ሻብዓይ ጂን ክላውድ ኢዌዝ ካብ ሩዋንዳ፣ ሻምናይ ሚልዮን ኣማኑኤል ካብ ኤሪተል፣ ታሽዓይ ማርኮ በርናንደት ካብ ኣሞረቪታ፣ 10ይ ድማ መሓሪ ተስፋጽዮን ካብ ሃገራዊት ጋንታ ኤርትራ። ብመሰረት እዛ ናይ ቀዳማይ መድረኽ ውድድር ኣብ ናይ ዓቐበት ውድድራት ዘመንፈስ ሰለሙን ካብ ሃገራዊት ጋንታ ኤርትራ ብ8 ነጥቢ መራሒ ብምዃን ቀያሕ ማልያ ወድዩ። ኣብ ናይ ነጥቢ ውድድራት ሜሮን ተሾመ ካብ ባይክ ኤድ ብ25 ነጥቢ መራሒ ዘሎ ክኸውን እንከሎ፣ ካብ ትሕቲ 23 ዓመት ድማ ሳይሞን ሙሴ መራሒ ብምዃን ነታ ናይ መንእሰያት ጻዕዳ ማልያ ለቢስዋ። ብግዜ መራሒ ዘሎ ተቐዳዳማይ ሜሮን ተሾመ ድማ ወናኒ ብጫ ማልያ ኮይኑ ኣሎ። ብደረጃ ጋንታ ኤሪተል ንኣሞረቪታ ብ7 ካልኢት፣ ንሃገራዊት ጋንታ ኤርትራ ድማ ብ12 ካልኢት በሊጻ መሪሕነት ሒዛ ኣላ። ዝኸበርኩም ተዓዘብቲ፣ ኣብዚ ካብ ከተማ ድባርዋ ናብ ከተማ ከረን ዝተዘርግሐ ናይ ቀዳማይ መድረኽ ናይ ዙር ኤርትራ ውድድር፣ ተቐዳዳማይ ክለብ ባይክ ኤድ ሜሮን ተሸመ እዩ ዕዉት ኮይኑ ዘሎ። እንኳዕ ሓጎሰካ ሜሮን። ሓጎስ ኣብካ ኣብርሃም። ኣዝዩ ክብድ ዝበለ ዓቐበትን ቁልቁለትን ዝነበሮ እዩ ነይሩ እሞ፣ ምናልባት ባይክ ኤድ ምስ ዘለዋ ናይ ተቐዳደምቲ ሓይሊ ወይ ኩነታት ኣብ ግምት ብምእታው እንታይ ዓይነት ስትራተጂ ኢኹም ሒዝኩም ኣቲኹም? ስትራተጂ ሒዝና ዝኣተና ሙሉእ ሙሉእ ንዓይ ንምዕዋት ማለት እዩ። ዘለዎም ዓቕሚ ንዓይ ክገብሩልና እዮም። ግን ቁሩብ ዳርጋ ናባይን ናብ ኣማኑኤልን እዩ ክሳይ ኮይኑ እቲ ስራሕ ኮይኑ። ምኽንያቱ ኣይከኣሉን እተን ካልኦት ደቂ ጋንታይ። ዝከኣሎም ግን ገይሮም እዮም። ስለ ዝበርትዖም ግን ኣይከኣሉን። ኣማኑኤል ብጣዕሚ ሓጊዝኒ። ከምኡ እውን ዝያዳ ነቲ ጸወታ ጽቡቕ ጸወታ ርእየ፣ ፕላስ ኣብቲ ቮላታ ድማ ዓቕሚ ከም ዘለኒ ስለ ዝፈልጥ ክገብር ድማ ሬዲ እየ ነይረ። ሕጂ ዛትስ ዋይ ብዙሕ ኣብ መንጎ ናይ ምቑራጽ ፈተነ ገብር ነይረ። ገለ ኩሉ ዓይነት ኣክሽንስ ገይርና። ከምዚ ጸወታ ኣርኢኻ ክትዕወት ቮላታ ድማ ካብ ኩሉ ንሱ የሐጉሰኒ ማለት እዩ ንዓይ ብውልቀይ። ጸወታ ውድድር ከመይ ነይሩ? ኣነ ካብተን ካብ ዝገበርክዎ እታ ዝበርትዐት ቅጽበታ ውድድር እየ ክብላ ዝኽእል። ምኽንያቱ ክልተ ቮላታ ኢኻ ጌርካ መስለኒ። ዳርጋ ልዕሊኡ እውን ክኾን ይኽእል እዩ። ምኽንያቱ እቶም ኣነ ሓሳበይ ነበረ፣ እታ ቅድሚ 2013 ዝተዓወትኩላ ኣብኣ መሲሉ ነይሩ እታ ሕንጻጽ፣ ግን ተቐይራትኒ። ሕጅስ ካልኣይ ግዜ ሪካቨር ገይረ መሊሰ ቮላታ ክገብር ክሳይ ገይረ። ግን ናይ ብሓቂ ማለት ምስቲ ኩሉ እዚ ህዝቢ ተኣኪቡ እቲ ናቱ ድሌት ስለ ዝፈልጥ ነኺሰ ማለት እዩ። ምኽንያቱ ብዛ ዓዲ መጺኻ ብኻልእ ወዲ ሃገር ክትሰዓር ገለ ኣይወሓጠልካን እዩ። እቲ ህዝቢ እውን ደስ ኣይብሎን እዩ፣ ሓቂ እዩ ከላይ። ካልኣይ መድረኽ ዙር ኤርትራ ጽባሕ ተቐዳደምቲ ካብ ሓጋዝ ተበጊሱ ኣብ ኣስመራ ዝዛዘም ውድድር ይጽበዮም ኣሎ።